ናይ መሬት ምንቕናቕ ዕለት 27 ሕዳር 2018 ዓመተ ምህረት 2:10 አካባቢ ተኸሲቱ እዩ። ስለዚ እዚ ዝኸውን ዘሎ ንምንታይና ኩላትና ሓጢአትና ክንፍትሽ ክንመራመር ይግባእ። 2018 ዓመተ ምህረት ናይ መሬት ምንቕናቕ ብድጋሜ ዝኽሰተሉ ዘመን ኮይኑ ኣሎ። ስለዚ ንሕና በከመ ምሕረትከ ወአኮ በከመ አበሳነ ከም ምሕረትኻ መሓረና እምበር ከም ናይና ሓጢአት ኣይኮነን ኢልና ክንጽሊ ይግባእ። ስለዚ ኩላትና ክንሰምዕ ይግባእ። ንምድሪ ሓጢአት ከዊድዋ ኣሎ። ማንኛው ልኾነ ነገር ክኸብር ከሎ እዩ ዝነቓነቕ። ስለዚ ኩላትና ስለ ህፃናት ኢልካ መሓረና ሓጢአትና ብዙሕ እዩ ከምትል ነብዩ ዳንኤል ከምትል ሰለስቱ ደቂቅ ንሕና በደለኛታት ኢና ረስዕናካ ኢና ኢሎም እናጸለዩ ዝነበሩ ንሕና ድማ አበስነሂ ወአመፅነ በድልና ኢና ዓምፅና ኢና ኢና ንጸሊ በንተ ህፃናት ኢሉ እግዚአብሔር ምሕረት ከውርደልና ንሕና ዓቕሚ የብልናን እድና ናብ እግዚአብሔር ነሃብ ተማሪኽና ንበል ሓያላትና ይንበል ሓይል ለይብልና ሓይል ኣለና ይንበል። ስለዚ በከመ ምሕረትከ ወአኮ በከመ አበሳነ ናበልና ክንጽሊ ይግባእ። እቲ ዘመን እዚ እዚ ዘመን እዚ ዘለናዮ ዘመን ናይ ምንቕናቕ መሬት ብተደጋጋሚ ዝኽሰተሉ ዘመን ኮይኑ ኣሎ 2018 ዓመተ ምህረት። ስለዚ እንታይ ይኸውን ኣብ ዘመንና ዓመፅ፣ ሰርቂ፣ ሰምቕታል ስለ ዝበዝሐ እዩ። ስለዚ እዚልና ኢና ክንወስዶ ይግባእ። ካልእ ደሞ ብናይ ባዕሉ ኣስተያየት ልንህብ ንህሊ ኩሉና ሓደ ኮይና ስለ እግዚአብሔር ንለምኖ እድናስ ንእግዚአብሔር ንሃብ ኣዶታት ምሸት ስትንማህለል እና አጋጣሚ ሎማዓንቲ ኣብ አውደ ምህረት ለሃለና እዩ። በተለይ ቃለ እግዚአብሔር ላስተምህርና ላው ዝነበርና ሰዓት እዩ ናይ ምንቕናቕ መሬት ተኸሲቱ ኣብ ቤተ ክርስቲያን ኮይና እላተምሃርና እላምህርና እንተሞትና ጽድቂ እዩ። ኣብ ቤተ ጭፈራ፣ ኣብ ቤተ መስተ፣ ኣብ ቤተ ዝሙት፣ ኣብ ቤተ ስርቂ፣ ኣብ ቤተ ሃንጊ እላሃለና ተተገልቢጡሰ ምድሪ ተተዋሒጥናሰ እዚ ክልተ ጉድዓት እዩ እና ላብ ቤተ ክርስቲያን ንቕረብ። ቀዳሚ ሰንበትን ነኽበር። ቀዳምን ሰንበትን ኣብ ጭፈራ ስለንሓድር ዘለና ኢና እና ዕለተ ሰንበት ኣብ ቤተ ክርስቲያን መጽና ከንጽሊ ይግባእ። ዕለተ ሰንበት ኣብ ቤተ ክርስቲያን ዘይምንጻእ ማለት በቃ ኣነ ሓያል እየ ተዓዩሉ ዕለተ ሰንበት እኮ ብመጽሓፍ ቅዱስ እኮ ዕለተ ቀድስ ዕለተ ሰንበት ለእግዚአብሔር ኢልካ ዕለተ ክብራ እኮ ኢልብል ኦሪት ዘጸአት ምዕራፍ 10። ስለዚ ኩላትና ልቢ ገይርና በከመ ምሕረትከ ወአኮ በከመ አበሳነ ኢና ክንጽልይ ኣዶታት ምሸት ክንምህለል እዩ ዝግባእ እና ብተደጋጋሚ ናይ መሬት ምንቕናቕ ይኽሰተሎ እሞ እግዚአብሔር አምላክ መድኃኔ ዓለም ኢየሱስ ክርስቶስ ብቸርነቱ ይምሓረና። አሜን።